ፈኖ ሬድዮ ድምፂ ኤርትራ ዲሲ እዩ ሬድዮ ድምፂ ኤርትራ ዲሲ ቀዳም ብመንገዲ መርበብ ሓበሬታ ኣብ voiceoferitrea.com ወይ ውን ብመንገዲ ዩቲዩብ እንተቐማጡ ዋሽንግተን ዲሲን ከባቢያን ከምኡውን ንመላእ ዓለም ይፍኖ ተኸታተልትን ሰማዕትን ሬድዮ ድምፂ ኤርትራ ከመይ ቀኒኹም ካብ ድምፅኹም ዝኾነት ሬድዮ ድምፂ ኤርትራ ዲሲ እናበልኩ ናይ ሎሚ ቀዳም ጥቅምቲ 30 2021 ወይ ድማ ኦክቶበር 30 2021 መደብ ሬድዮ ድምፂ ኤርትራ ነው። ቀዳማይ ዜና ካብ ከተማ ኣስመራ ኤርትራ ብወኪልና ጋዜጠኛ ገረ መስቀል ገረዝጊሄር ካልኣይ መደረ ብዶክተር ሉቡምባ ሳልሳይን መወዳእታን ጽሑፍ እንደራታት ወያኔ እንደተቃለለ ክኸውን እዩ። ኣሞንጎ መደባትና ምልክታን ሓበሬታን ከምኡውን ኣዘናጋዒ ዝበልናዮ ሙዚቃን ንሰማዕትና ክነቕርበልኩም ኢና። ኣብዚ ናይ ሎም መዓልቲ መደባትና ምሳና ሓቢርኩም ክትጸንሑ እንዳተላበኹ ሰናይ ምክትታል ክኾነልኩም ብስም ቦርድ ድምፂ ኤርትራ ዲሲ ይምነየልኩም ሰናይ ምክትታል። ينافقك عادة ينافقك عادة ካብዚ ካብ ዋሽንግተን ዲሲ ሬድዮ ድምፂ ኤርትራ ዝመሓላለፍ ዘሎ መደባትኩም ተከታተሉ ዘለኹም ክቡራት ሰማዕትና በመቀጠል ዜና ካብ ከተማ ኣስመራ ነው። ሰላም ዝኸበርኩም ተከታተልቲ ድምፂ ኤርትራ ከመይ ቀኒኹም ካብዚ ካብ ከተማ ኣስመራ ከም ትልሙድ ዜናታት ሒዘልኩም ቀሪበልኹ ክትከታተሉ ብክብሪ ዕድም ካብ ጽባሕ ናጽነት ጀሚሩ ኣብ ቀረብ ጽሩይ ስተማይ ገጠራት ኤርትራ ብዝተኻየደ ጻዕሪ 1718 ዓድታትን ሓውሲ ከተማታትን ጽሩይ ማይ ክሰትያ በቂዐን ከም ዘለዋ ካብ ሚኒስትሪ መሬት ማይን ኣከባብን ዝተረኸበ ሓበሬታ ኣፍሊጡ እዚ ልዕሊ 5 ቢልዮን ናቕፋ ዝተተግበረ ፕሮጀክት ጽሩይ ስተማይ ናይ ልዕሊ 1.7 ሚልዮን ህዝቢ ቀረብ ማይ ኣውሒሱ ከም ዘሎ ብተወሳኺ ተሓቢሩ ኩለን ዘን ኣብ ገጠራት ኣብ ዝርከባ ዓድታት ዝተሃንፃ ፕሮጀክታት 285 ዓድታት ብጀነሬተር 497 ዓድታት ብፀሓያዊ ሰዓት 151 ዓድታት ብመስመር ኤሌክትሪክ 932 ዓድታት ድማ ብናይ ኢድ ፓምፓ ህዝቢ ካብ ማእከልተን ዓድታት ማይ እናቐድሐ ይጥቀማሎም። እዚ ድማ ጾር ናይተን ፍርቂ ሕብረተሰብ ዝኾነ ደቂ ኣንስትዮ ገጠር ኣፋኺሱ ከም ዘሎ እቲ ሚኒስትሪ ብተወሳኺ ገሊጹ ኣብ ትሕቲ ኮርፖሬሽን ዘራእትን ጥሪትን ጨንፈር ተሰነይ ዓሊግደር ተጠርኒፎም ሕርሻዊ ንጥፈታት ዘካይዱ ተጣየስቲ ተጋደልትን ስድራ ስዋኣትን ኣለይቲ ዝኽተማት ቆልዑን ዝዘርእዎ መሸላን ስምስምን ኣብ ዘተኣማምን ደረጃ በፂሑስ ተጣየስቲ ብርኩት ምህርቲ ክሓፍሱ ኣብ ምቅርራብ ከም ዝርከቡ ዝሓለፈ ሰሙን ኣብቲ ከባቢታት ዑደት ዝፈጸመ ጉጅለ ጋዜጠኛታት ድምፂ ሓፋሽ ኣፍሊጡ ልዕሊ 3,000 ተጣየስቲ ነፍሲ ወከፎም ዝተዋህቦም 1 ሄክታር መሬት ዝዘርእዎ መሸላ ካብታ ዝተዋህበቶም 1 ሄክታር መሬት ኣስታት 4 ኩንታል ክሓፍሱ ልዑል ትፅቢ ተሕዲሮም ከም ዘለዉ ኣፍሊጦም ለዘበን ዘራእቲ ዞም ተጣየስቲ ደቂ ኣንስትዮን ደቂ ተባዕትዮን ኣብዚ ደረጃ ዝክበፅሕ ዝኸኣለ መንግስቲ ቅድሚ ኩሉ ትራክተራት ማሕረስ ስለ ዝመደበሎምን ዋሕዲ ማይ ኣብ ዘጋጥመሉ ድማ ካብ ሩባ ጋሽ ናብቲ ፕሮጀክት ሕርሻ ዓሊግደር ዝፈስስ ማይ ስለ ዝዕድሎም ምዃኑ እቶም ሓረስቶት ተጣየስቲ ብተወሳኺ ሓቢሮም እዞም ኣብ ፕሮጀክት ሕርሻ ዓሊግደር ተሰነይ ተጣይሶም ሕርሻዊ ንጥፈታት ዘካይዱ ዘለዉ ተጣየስቲ ኩሉ ዓይነት መውጋእቲ ማለት ናይ ዓይኒ محورن كلن أكل صورنتهم زبدوا اليوم مع كان حدر سمعتات المساسان سدرا سوات من باين أبزق أمنيات زي 110 شح نغفان هذا شحن $100 كندا كان توفي من السعيون محبرة ودحنا تنافلتهم كان من السعيون محبرة ودحنا تنزل حنا حضرتها كم زمن صرا
ኣብ ትሕቲ ሃገረ ስብከት ኣሜሪካን ካናዳን ዝርከባ ኣብያተ ክርስቲያን ኦርቶዶክስ ተዋህዶ ኤርትራ 7500 ናቕፋ ተቐማጢት ኒውጀርሲ ኣሜሪካ ዝኾነት ሓንቲ ገባሪት ሰናይ 9000 ናቕፋ ኣብዚ ኣብ ከተማ ኣስመራ ዝነብር ኣቶ ዕቑባይ ተኽለሰንበት 5000 ናቕፋ ኣቶ ጆርጅ መኮነን $100 ካናዳ ንመሰሰን ንዓከን ሕድሪ ሰማዕታት ተበርኪቶም ኣለዉ ብኻልእ ወገን ድማ ብማሕበር ማኣዲ ስድራ ኤርትራውያን ዝፍለጡ ዜጋታት ንመናበይ ስድራ ስዋት ዝውዕል 25500 ናቕፋ ኣታዊ ከም ዝገበሩ እቲ ሓበሬታ ብተወሳኺ ኣገንዚቡሎ ኣብ ናይ ዝሓለፈ ቀዳም ዜናይ ከም ዝሓበርኩም ዝኸበርኩም ተኸታተልቲ ድምፂ ኤርትራ ኤርትራውያን ነበርቲ ሃገረ ጀርመን በብውዳቤታቶም ከምኡውን ብስድራ ቤትን ብውልቅን ልዕሊ 52,000 ዩሮ ማዕከን ሕጊ ሰማዕታት ንምስሳንን ስድራ ስዋት ንምንባይን ወፊዮም ምንባሮም ዝፍለጥ እዩ ምንቅስቃስ መንእሰያት ህዝባዊ ግንባር ንዲሞክራሲን ፍትሕን ኣብ ጁባን ከባቢኣን ደቡብ ሱዳን መደባት ምኸተ ንምድንፋዕ ዝዕላምኡ ኣብ ሰሙን እዚ ኣኼባ ኣካይዶም ኣብቲ ተራ ምንቅስቃስ መንእሰያት ህዝባዊ ግንባር ንዲሞክራሲን ፍትሕን ኣብ ምንካት መድረኻዊ ብድሆታት ብዝብል ኣርእስቲ ዝተኻየደ ዘተ እቶም መንእሰያት ፖለቲካዊ ንቕሓቶም ብምሕያል ኣብ ኩሉ መደባት ምኸተ ብውልቂ ይኹን ብሓባር ብዝለዓለ ክነጥፉ ምዃኖም ኣረጋጊፆም ዘይካዚ ተጻብኦታትን ናይ ፀለመ ዘመተን ንምምካት ብውሁድ ዓቕሚ ከም ዝቃልሱ ኣረጋጊፆም ኣለዉ እዚ ከምዚ ኢሉ እንከሎ ኣብ ደቡብ ሱዳን ከተማ የይ ዝቕመጡ ኤርትራውያን ማዕከን ሕድሪ ሰማዕታት ንምስሳን ዝውዕል $1,000 ከም ዘበርከቱ ካብቲ ቦታ ዝበፅሐ ሓበሬታ ብተወሳኺ ኣፍሊጡ ኣብ ሓልሓለ ዝርከብ ሃገራዊ ትካል ምርምር ሕርሻ ምስ ክሊማ ኤርትራ ዝሰማምዑን ብርኩት እቶት ዝህቡን 45 ዓይነት ዝራእቲ ኣካል ናብ ሓረስቶት ከም ዘርግሐ ኣብ ሰሙን እዚ ተገሊጹ እቶም ድርቅን ሕማምን ዝፃወሩ እቶም ልዑል እቶት ዝህቡ ኣዝርእቲ ኣካል 16 ዓይነት ስርናይ 10 ዓይነት መሸላ 6 ዓይነት ቡልቱብ 7 ዓይነት ስገም 3 ዓይነት ዕፉን 2 ዓይነት ጥረታት 1 ዓይነት ድማ ናይ ቅብኢ ዘርኢ ዝኾኑ ውፅኢት ምርምር ተለልዮም ንሓረስቶት ኣብ ምዕዳልን ኣብ ምብዛሕን ከም ዝርከብ እቲ ትካል ብተወሳኺ ገሊጹ ኣሎ ብፍላይ ታማራ ዝተባህለ ካብ ኤርላንድ ዝመፀ ናይ ቅብኢ ኣድሪ ብመስናዊ ኣገባብ እንተዳለኒዑ ካብ 1 ሄክታር ካብ 18 ክሳብ 21 ኩንታል ክሕፈስ ከም ዝኽእልን ብግብራዊ ስለዝተረጋገፀን ሃገራዊ ትካል ምርምር ሕርሻ ሓልሓለ ብተወሳኺ ኣፍሊጡሎም እዚ ከምዚ ኢሉ እንከሎ ኣብ ንዞባ ኮሌጅ እትርከብ መደበር ሕርሻዊ ምርምር ብሩፃት ኣዝርእትን ከብትን ብምትእትታው ሕርሻዊ ምህርቲ ክብ ንምባል ልዑል ተራ ተፃወት ምህላዋ ኣብ ሰሙን እዚ ተገሊጹ እዛ ኣብ ንዞባ ኮሌጅ ምምሕዳር ከባቢ ኣካላላት ተደኪና ዘላ መደበር ሕርሻዊ ምርምር ዛጌት ፈተና ኣካል ኣሕምልትን ፍረታትን ተካይደሉ 19 ሄክታር መሬት ክልዋን ከሎ ሎሚ ክረምቲ ጥራይ 3 ዓይነት መሸላ 2 ዓይነት ቡልቱግ 4 ዓይነት ስምስንን ንፈተነ ተካይዱ ዝዕግብ ምህርቲ ክሕፈስ ተካይዱሎ ብዘይካዚ ዓሌት ባርካ ዝኾና ከብቲ ብምድቃል ዝተገብረ ፃዕሪ ኣተባባዕ ውፅኢት ከም ዝተረኽቦ ካብቲ ከባቢ ዝተፈነወ ዜና ኣረድዩ 7 ዶክተራትን 11 ነርሳትን ዝርከብዎ ክፍሊ መጥባሕቲ ሆስፒታል ሓሊበት ኣብ ዝሓለፈት ዓመት ንልዕሊ 1500 ካብ መላእ ኤርትራ ዝመፁ ሕሙማት ከቢድን ፎኩስን መጥባሕቲ ውሽጣዊ ሕማማት ከም ዘካየደ ሓላፊ ክፍሊ መጥባሕቲ ሆስፒታል ሓሊበት ዶክተር የሴፍ ተወልደ ሓቢሩ እቲ ዝተካየደ መጥባሕቲ ልዕሊ 900 ከቢድ ልዕሊ 600 ድማ ፎኩስ መጥባሕቲ መንባሩን መብዛሕትኦም ድማ ምስ ዓፅረ ሽንትን ስርዓተ ሽንትን ብሩንጉሪት መጥባሕቲ ከርፂት ሓሞት መጥባሕቲ ጀርባዶ ማለት ሆሞሮይድ መጥባሕቲ ፀላም ከብዲ ረክሲ ማዓምጣን ሳምቦን ዝተኣሳሰር ምዃኑ ዶክተር የሴፍ ተወልደ ብተወሳኺ ገሊጹ ሆስፒታል ሓሊበት ሓደ ካብቶም ዓበይቲ ሃገራዊ ሪፈራል ሆስፒታል ኤርትራ እዩ بخلوا قدما عرض زصعبوا حماما حدقات الموجاد زيجاتات على ዕለታዊ ስራቶም ክትንቀሆን ቀጻሊ መርመራታት ዓይንከ ካይድን ከም ዝግባ ሜዲካል ዳይሬክተር ሃገራዊ መወከሲ ሆስፒታል ብርሃን ሓይሊ ዶክተር ካሕሳይ ፍስሓጽን ሰዊዑ ዓይኒ ኣዝያ ተነቃፊት ዋስለ ዝኾነ ኣብ ኣዝር ይዕበይን ኣስፈገን ሸለል ክበሃል ከም ዘይግብኦ ብተወሳኺ ኣተሓሳሲቡ
ኣብ ሃገራዊ መወከሲ ሆስፒታል ብርሃን ዓይኒ ኣስመራ ኣብ ውሽጢ ዓመትን መንፈቕን ልዕሊ 53,000 ሕሙማት ዓይኒ ተመላሊሶምን ደቂሶምን ከም ዝተሓከሙ ዝሓበረ ሜዲካል ዳይሬክተር ሆስፒታል ብርሃን ዓይኒ ዶክተር ካሕሳይ ተሳስየን ካብኦም እቶም 1754 ከቢድ 1190 ድማ ፎክስ መጽባዕቲ ዓይኒ ከም ዝተገብረሎም ውፅኢቱ ድማ ኣዝዩ ዕዉት ምንባሩን ብተወሳኺ ኣፍሊጡ ሚኒስትር ዕዮን ማሕበራዊ ድሕነትን መቐፀልታ ናይቲ ኣብ ዝተፈላለዩ ከባቢታት ኤርትራ ንጽቡማት ተማሃሮ ዝህቦ ናውቲ ትምህርቲ ኣብ ሰሙን እዚ ኣብ ኩለን ኣብያተ ትምህርቲ ምውሳን ዞባታት ፎርቶ ሳዋን ድገን ዞባ ጋሽ ባርካ ንዓመት ሙሉእ ከምህሮም ዝኽእል ናውቲ ትምህርቲ ብናጻ ክዕደል ቀኒዩ በመሰረት ሓበሬታት ሚኒስትሪ እቲ ብናጻ ዝተዓደለ ናውቲ ትምህርቲ ኣብ ዞባ ፎርቶ ሳዋን 86 ተማሃሮ ኣብ ዞባ ድገን ዝርከቡ 88 ጽቡማት ተማሃሮ ምዃኑ ተገሊጹ ዝሓለፈ ቀዳም ከም ዝሓበርኩኹም ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ዞባ ናቕፋን ዝርከቡ 220 ጽቡማት ተማሃሮ ኣብ ዞባ ሰሜናዊ ቀይሕ ባሕሪ ዞባ ገላዓለን ዝርከቡ 650 ጽቡማት ተማሃሮ ከምኡውን ኣብ ዞባ ባረንቱ ን457 ተማሃሮ ኩሉ ዘማልአን ንዓመት ከምህሮም ዝኽእልን ናውቲ ትምህርቲ ብናጻ ተዓዲሉ ኣሎ ከምቲ ኣብ ዝሓለፈ እዋን ዝተሓበረ ዕላማ ናይዚ መንግስቲ ብናጻ ዝዕድሎ ዘሎ ናውቲ ትምህርቲ ጽቡማት ተማሃሮ ከይተሰከፉ ማዕረ ብፆቶም ክስጉሙን ስድራ ጽቡማት ተማሃሮ ድማ ብስእነት ከይጽገሙን ተባሂሉ ብናጻ ዝዕደል ዘሎ ሓሊፉ ብዝነስፍ ደረቕ ንፋስን ብዘሎ ጽዑቕ ንቑፅ ሳዕርን ባርዕ ሓዊ ከጋጥም ስለ ዝኽእል ስድራ ቤታትን ወነንቲ ትካላትን ሰራሕተኛታትን ዕቱብ ጥንቃቐ ክገብሩ ከም ዝግባእ መዘኻኸሪ ቀሪቡ ኣብ ኤርትራ ዘይጥንቁ ኣተሓዛን ኣጠራቅማን ጋዝ ከም ቤንዚን ላምባን ናፍታን ዝኣመሰሉ ዝተፈላለዩ ዓይነት ነዳዲ ከምኡውን ኬሚካላትን ዘይተሸፈነ መስመራት ኤሌክትሪክን ካብቶም ቀንዲ ጠንቂ ሓደጋ ባርዕ ምዃኖም ተገሊጹ ኣሎ ኣብዚ ኣብ ዞባ ማእከል ጥራይ ኣብ ዝሓለፈት ዓመት ብዘጋጠመ 63 ሓደጋታት ባርዕ ሓዊ 3 ሰባት ኣካላዊ ጉድኣት ክወርዶም ከሎ ኣብ ንብረት ድማ ዋጋ 16 ሚልዮን ናቕፋ ዕንወት ወሪዱ እዩ ኣብዚ ዝሓለፈ 9 ተዋርሕ ጥራይ 15 ሓደጋታት ባርዕ ኣጋጢሙስ ልዕሊ 650,000 ናቕፋ ዕንወት ከም ዘጋጠመ ተገሊጹ ኣሎ ካብ ሃገራዊ መወከሲ ሆስፒታል ሓሊበት ክፍሊ ሕክምና ቃጸሎ ዝተረኸበ ሓበሬታ ከም ዘነጽሮ ካብ 2001 ክሳብ 2020 ኣብ ዝነበረ ዓመታት ልዕሊ 14,000 ዜጋታት ረድኤት ቃጸሎ ሓዊ ከም ዝረኸቡ ካብኦም ከቢድ ማሰይቲ ዘጋጥሞም 3628 ሰባት ድማ መጥባሕቲ ከም ዝተገብረሎም ተፈሊጡ ኣሎ ኣብ ዞባ ማእከል ኣብ ዝሓለፈ 18 ዓመታት ብዝተኸስተ 932 ፎኩስን ከቢድን ሓደጋታት ባርዕ ሓዊ 8 ዜጋታት ህይወቶም ክስኡን ከለው ኣብ ገጠራት ድማ ዋጋ 45 ብሬታ ኣብ ንብረት ድማ ዋጋ 45 ሚልዮን ናቕፋ ክሳራ ከም ዘጋጠመ ሰነዳት ጨንፈር ሕግን ስርዓትን ዞባ ማእከል ኣፍሊጡ ኣብ ዞባ ዓዲ ቀይሕ ተማሃሮ ኮሌጅ ንግድን ማሕበራዊ ስነ ፍልጠትን ከምኡውን ነበርቲ ምምሕዳር ከባቢ ሓይነባን ኣባላት ሓይልታት ምክልኻል ኤርትራን ናይ 26 ስድራ ስዋት ዝኣኸለ ዘራእቲ ብወፈራ ክዓጽዱ ቀኒዮም ብተመሳሳሊ ኣብዚ ኣብ ዞባ ማእከል ኣባላት ህዝባዊ ሰራዊት ኣብ ዞባ በሪኽ ኣብ 4 ሄክታር ንዝነበረ ዝራእቲ ጻዕዳ እኽሊ ማለት ስገም ብወፈራ ዓጺዶም ኣለዉ ስድራ ስዋት ዓመት ኣብ ግዜ ምእካብ ዝራእቲ ምሕጋዝ ልሙድ ባህሊ ኤርትራ ምዃኑ ዝፍለጥ እዩ ኣብዚ ኣብ ዞባ ማእከል ብዘይ ሕጋዊ ኣገባብ ኣብ ውሽጢ ከተማ ኣስመራ ከምኡውን ካብን ናብን ካልኦት ከተማታት ሰብን ንብረትን ኣብ ምምላስ ተዋፊረን ዝጸንሓ 91 ኮድ 1 መኻይን ማለት ናይ ገዛ መኻይን በዓል መዚ መጓዓዝያ ምድሪ ስጉምቲ ከም ዝወሰደለን ኣፍሊጡ እዚ ጥሕሰት ሕጊ መጓዓዝያ ምድሪ ኣብ ውሽጢ ዝሓለፈ 5 ወርሒ ዝተፈጸመ ኮይኑ ብገንዘብ ልዕሊ 500,000 ናቕፋ ተቐፂዐን ኣለዋ ካብኣተን ድማ መራሕቲ 35 ኮድ 1 መኻይን መምርሒ ፍቃድ ማኪኖም ማለት ባይተንትኦም ተሓዲጎም ከም ዘለው በዓል መዚ መጓዓዝያ ምድሪ ብተወሳኺ ገሊጹ ናብ ነፍሲ ወከፍ ዞባን ከተማታትን ህዝቢ ዘመላልሱ ኣውቶቡሳት ምሸት ስርሕን ደው ምሰበላ ዝተፈላለዩ ጉዳያት ኣለና በመባል ዘይተኣደነ ገንዘብ ከፊሎም ዝኸዱ ሰባት ኣብ ምሸት ብምዃኑ ዝተፈላለዩ ሓደጋታት ከጋጥም ጸኒሑ እዩ እቶም መምርሒ ፍቃድ ማኪና ዝተሓድጉ ሰባት ድማ ብተደጋጋሚ ምኽርን ማዕዳን መቅጻዕትን ተዋሂብዎም ካብ ተግባራቶም ክቁጠቡ ዘይከኣሉ እዮም ክብል እቲ በዓል መዚ ብተወሳኺ ገሊጹ እዘን ኮድ 1 ናይ ገዛ መኻይን ካብ ሰዓታት ስራሕ ወጻኢ ብዝተፈላለዩ ደላሎት ተባቢዖም ናብ ከተማታት መንደፈራ ከረንን ባፅዕን ከምኡውን ናብ
ከባቢታት ኣስመራ ንሰባት ብዘይተኣደነ ዋጋ ዝመላለሳየን ነፍሲ ወከፍ ካብዞም 91 መኻይን ተቐፂዐን ዘለዋ ካብ 5,000 ክሳብ 10,000 ናፋይን ተቐፂዐን ምዝ ብዝተኣሰር ዜና ዝኸበርኩም ሰማዕቲ ብሶሉስ 26 ጥቅምቲ ቅድሚ 5 መዓልቲ ማለት እዩ ኣብ መስመር መልቂ ብሽካ ኮድ ሓደ ዝኾነት ሃይሉክስ ማኪና ተገልቢጣ 6 ሰባት ክሞቱን ከለው 10 ብከቢድ 5 ድማ ብፎኪስ ቆሲሎም ኣብ ሆስፒታል ባሮንቱ ተዓቂቦም ኣለው ብመሰረት ሓበሬታ ፖሊስ ትራፊክ ንዞባ ሻምብቆ ቀንዲ ሓደጋ ብዘይ ዓቐን ሰብን ንብረትን ብምስዓና ከምኡውን ኩቱር ናህርን ሸለልትነትን ምዃኑ ገሊጹ ኣሎ ኣብ ሰሙን እዚ ኣብ ዝተፈላለዩ መወሸብን መመርበርን ማእከላት ብዝተገብረ ናይ ላቦራቶሪ ምርመራታት 27 ዜጋታት ብኮሮና ቫይረስ ምልካፎም ተረጋጊጹሎም ብኻልእ ወገን ድማ ኮሮና ቫይረስ ተረኺብዎም ኣድላይ ሕክምናን ክንክንን ክግበረሎም ዝጸንሑ 18 ዜጋታት ሓዊዮም ናብ ቤቶም ተፋንዮም ኣለው በዚ መሰረት ጠቕላላ ቁፅሪ ብኮሮና ቫይረስ ዝተረኸቡ ዜጋታት ክሳብ ትማል ዓርቢ ምሸት 6,816 በፂሐሎም ካብኦም 6,724 ሓዊዮም ዝተፋነው 45 ብሞት ዝተፈልዩ 47 ድማ ገና ኣብ ሆስፒታል ተዓቂቦም ከም ዝርከቡ ካብ ሚኒስትሪ ጥዕና ዝተረኸበ ሓበሬታ ብተወሳኺ ኣፍሊጡሎ ኣብ መወዳእታ ዝኸበርኩም ተኸታተልቲ ድምፂ ኤርትራ እንታይነቶም ዘይተረጋገፀ መመላኽዕታት ገጽ ማለት ሜካፕ ኣብ ጥዕና ሓደገኛ ሳዕቤናት ከም ዘለዎም ኣብ መወከሲ ሆስፒታል ዞባ ደቡብ መንደፈራ ሓፈሻዊ ሓኪም ዶክተር ተመስገን ሕታብ ኣተሓሳሲቡ መመላኽዒ ገጽ መብዛሕትኡ እዋን ጎናዊ ሳዕቤናት ኣለዎ ዝበለ ዶክተር ተመስገን ገጽና ብፅሬት ንሓዘን ማይ ብምስታይን ጥራይ ከም መድሃኒት ከምንጥቀመሉ ተመራፂ ምዃኑ ገሊጹሎም መድሃኒት ፈንፀጋ ተባሂሉ ዝዝውተር መመላኽዒ ብፍላይ ድማ ኣብ ዝቀረባ ግዜ ኣብ ዕዳጋታት ዝቀላቀሉ ዘለው ቅርፅን ሚዛንን ሰብነት ደቂ ኣንስትዮ ንምሕላው ይሕግዝ እዩ ዝበሃል ዴክሳሜታዞን ዝተሰመየ ከኒና ብዘይ ኣፍልጦ በዓል ሞያ ከይውሰዱ ኣጠንቂቑሎም ንደቂ ኣንስትዮን ደቂ ተባዕትዮን ዘገልግሉ ዝተፈላለዩ ኣስማት ዘለዎም መመላኽዕታት ኣብ ዕዳጋታት ይረኣዩ ከም ዘለውን ኣብቲ ሙያ ዝነጥፉ ክእለታት ድማ ሓላፍነታውያን ኮይኖም ከገልግሉ ዶክተር ተመስገን ሕታብ ብተወሳኺ ኣተሓሳሲቡ እምበር ዝኸበርኩም ተኸታተልቲ ድምፂ ኤርትራ ንሎም ዘዳርኹ ዜናታት በዚ ተፈፂሙሎ ዝመፅእ ቀዳም ክሳብ ንራኸብ ሰላምን ጥዕናን ድሓንቀኒ እዩ አይ በዓል ወርቅ ጋሽራራይ በኽሪን በባንኪታ ብራር ሰማይ አሞራ አልሐፍላቶም ናምበሳ ዛልምን ዓለይ ብለሳ ካብ ሃገራዊ ሽማግሌ ዋሽንግተን ዲሲን ከባቢያን ፈጻሚ ጉዳያት ኤምባሲ ሃገር ኤርትራ ኣብ ሕቡራት መንግስታት ኣሜሪካ አቶ ብርሃነ ገብረ ህይወት ንህሉ ኩነታት ሃገርናን ከባቢናን ዓለምን ኣመልኪቱ ሰፊሕ ሰሚናር ከካይድ ስለዝኾነ ኩልኩም ሃገራውያን ኤርትራውያን ንኽትሳተፉ ብክብሪ ትዕደሙ ሰዓት 2:00 ክሳብ 6:00 ምሸት ቦታ ECC Club ኤርትራውያን አድራሻ 2145 24th Place Northeast Washington DC 20018 ማስክ ወዲኹም ንኽትመፁ ድማ ብትሕትና ነዘኻኽር ዓወት ንሓፋሽ ሃገራዊ ሽማግለ ዋሽንግተን ዲሲን ከባቢያን ወያኔ ናበይ ዳበለ ወያኔ ጎንደር ሁመራ እንተሰነይ ዓደግድር እንዳበለ ዓባይ ትግራይ ክገብር እንዳበለ ን30 ዓመት ተፈከረ ኣበይ ዳበለ ወያኔ ሰያስ ንጎንደር መስከደ ኣይስዑ እንዲ ጉድጓዶ ድፈሓረ ለይዝ ወያኔ ኣበይ ዳበለ ብንጉሁዶ ፀሓይ ዓረበ ሰያስ ንአዲስ አበባ መስከደ ኣይስዑ እንዲ ድጻሕጸሐ ዘረባተፍ ይውሃተፍተፍ ድበለ بدي لبود سخرة شو عندي قدوادو ده هدمه سياس تعويتو حزب إريتريا تعويتو أبو ستيو دلرو تقابيرو نرسو تقابيرو ويانين 3 عمد فكرو السياسي تحبش حزبنا تحبشنا نفسنا أسمرا
ኣገዳሲ ሓበሬታ ንደለይቲ ገዛ ናይ ልዕሊ 18 ዓመት ተመክሮ ዘለዎ ኣብ ዋሽንግተን ዲሲን ቨርጂኒያን ሜሪላንድን ፍቓድ ዝውንን ብቋንቋኹም ዝረዳዳእኩም ሳመር ሪልተር ኣለኩም መገዲ ምስ ወዲ ዓዲ ከም ዝበሃል ገዛ ክትሸጡን ክትገዝኡን ምስ ደልዩውን ዕግበት ዓማዊሉ ዝኾነ መኽሰቡ ሳመር እምባየ ይኹን ምርጫኹም ትርጉም ናይ ምንባር ደሚቓ መታን ክሕሎ ሚዛና መንበሪ ባይታ ነጣጥሕ ናተይ እንብሎ ገዛና ምስ ህላወና ድስጉም ክብሪ ውሕስነት ዕቤትና بدرب مخسب زخحس أبي كركب كم بيتنا هو مفتح جزاوتنا نعتر مس سمر امباي ريلتر توسخي حبريتا نقول لكم شيء تجزع عماويلنا بحاجة percent راح ملو أقل قلوب كنبوكم تذالينا خمد لنا نحبر زيادة حبريتا أبقى سلكي شوعت 03 كلت حادة شوعت حادة خلت 00 عندنا أطر سلكي شوعت 03 كلت حادة شوعته حادة خلت 00 سامر امباي لكم توكسو First of all, let me thank you. I've prepared 2 papers which I believe will be circulated because they'll not be projected. But if you can see, first of all, I want to agree with the Honorable Minister. I've done 2 pictorials. One of them is described as Africa at the dinner table. And if you look at Africa at the dinner table, Africa is on a plate and it is meat. And the diners at the dinner table are France, the United Kingdom, the United States, the European Union, the Chinese, and progressively the Arabs. And my second picture is the African hotspots. It's not visible from there. But if you look at Africa today, and you make a clean sweep with your mind, there are different conflicts of different intensity in Somalia, in northern Mauritania, in northern Mali, in Central African Republic, Democratic Republic of Congo, Guinea-Bissau, in the Cameroons, in South Sudan, and one can go on and on. And there is a sense in which Africa has always been alive to the question of interference. I will refer this audience, particularly those who are starting, to take time and read the 32-odd speeches that were made in the month of May 1963 by the then heads of states and government of independent African states, the 32 of them. And there are 2 speeches that I want to isolate for this presentation. One was by David Dacko of Central African Republic. And in thanking Emperor Haile Selassie and Kwame Nkrumah on that day, he said that we must never forget that the colonial power has not left us. We must recognize that he did not go willingly. And if we don't check them, they'll come back again. And what would little Central African Republic do against them? Today, he is right. Today, if we remember the activities of France and how they have propped up the regime of Jean Bedel Bokassa, he was right. Today, as the Honorable Minister has indicated, Africa remains the only continent in the world that is referred to in these terms, Anglophone, to mean that we are a sphere of our erstwhile colonizers. About 2 weeks ago, there was a meeting of the Commonwealth in London, England. And a friend of mine who is an Anglophile
sent me the photograph very gleefully, saying this is a meeting of 53 equal states. I told him, no. If it was so, why is it that the leadership of the Commonwealth is hereditary rather than rotational? In other words, in the minds of the British, our former colonies are still under her tutelage. And I want to submit to us that in the minds of what I'll call the conceptual West, they think they have a divine duty to instruct Africans what to do. And in the minds of many African leaders, they think that they have a divine duty to accept what they are told. That, in my view, is what the Honorable Minister was talking about, the mindset. And this is something that has been examined. We have seen France and its very pernicious presence in Africa. We know what they did in Burkina Faso against Thomas Sankara. We know what they did in Mali or the Sudan against Modibo Keita or against Sekou Touré in Guinea. Pernicious to the core. The Portuguese, we know what battles had to be fought in that area. And let me put this very bluntly. When the former leader of Portugal, Marcelo Caetano, was asked, why can you not allow the colonies to gain independence? This is what he said in substance. As I have examined world history over the years, the following have emerged. That the Caucasians have been responsible for monumental discoveries in the development of man. So have the Chinese, so have the Arabs. But the Africans have been responsible for nothing. They are only fit as hewers of wood and drawers of water. And I want to submit to you who are present here that in the conceptual West's unguarded moments, that is what they think. And that is how they relate to Africa. So the whole idea that they will interfere is something that they think is their God-given duty. I said there were two speeches in 1963 that I wanted to refer to. I referred to David Dako. The second one was the speech by Kwame Nkrumah. And Kwame provided the solution. He did not complain about colonialism. He said, we must live here with one army, with one command. We must live here with one currency. We must live here with one currency, one country. I do not know where its capital will be, but I suggest Leopoldville or Bangui. Other leaders may have their thoughts. Kwame was right, but who listened to him? Several years down the line, and I've said it in my paper, there were coup d'etats which were engineered, there were mutinies which were engineered, and other forms of destabilization. And I want to believe that the person who actually said it very well in the 1980s was the former American President Ronald Reagan. He said, the United States of America does what is in her best interest. And I agree with him. Does Africa do what is in her best interest? Do African leaders do what is in the best interest of Africa? Interference will be there in very blatant and brazen ways and in subtle ways. I've always asked, until very recently, how many African countries manufactured bullets? Very few. Until very recently, how many African countries, in fact, how many African countries manufacture jet fighters? How many African countries are involved in the arms industry? Some of the leading conceptual West countries which pontificate to us about prizes, peace prizes, are the leading manufacturers of landmines. And if you look at their foreign exchange earners, it is the military and security items. So they say with their mouths, what do they not believe in their hearts? In Kiswahili we say, vita vya panzi furaha ya kunguru.
that when the locusts are fighting, it is the joy of the hawk, because when they kill each other, they get the food easily, dead. It is in the best interest, I dare submit, without fear of contradiction, that the elite in the conceptual West does not want Africa to stabilize, despite their assertion to the contrary. And you see it in every country, because conflict is a major industry. عبليتي أبسعتها كيح بحر بتحاق سواخبتا وحيس ودي أنا عبليتي أبسعتها كيح بحر بتحاق سواخبتا هو الحليف هو انقداني جيزي خطوة كم حمل سنة ادماني جغنا زي الداني انكو عني يمون برام كوني انكو عني وين وركو خوني راوا دهاي سديدا دهاي سناي دهاي سديدا دهاي هواي نقيلا نابا عدينا انت عدي انت إريترا زناب تسفى زنبو زناب أسمرا تساقير كيو نمواتر نتقدل نشقل كل نتسفلال ساقير كيو زبن الجنكي عدي إذا مصوركي تاريخ النوي لو ببقادي وعزي مخانو سطح من قدي عبدنا خابدنا عبدنا بينا عليبو أنا بحانا صحاي وطنا عبدنا خابدنا عبدنا بينا عليبو ورعي عود مسيلة عبليتي أبسعتها ريح بحر بتحاق سواخبتا وحيس ودي أنا عبليتي أبسعتها ريح بحر بتحاق سواخبتا هو الحليف هو انقداني جيزي خطوة كم حمل سنة ادماني جغنا زي الداني انكو عني يمون برام كوني انكو عني وين وركو خوني راوا دهاي سديدا دهاي سناي دهاي سديدا دهاي هواي نقيلا نابا عدينا انت عدي انت إريترا زناب تسفى زنبو زناب أسمرا تساقير كيو نمواتر نتقدل نشقل كل نتسفلال ساقير كيو زبن الجنكي عدي إذا مصوركي تاريخ النوي لو ببقادي وعزي مخانو سطح نقدي هوي نبلبال الناس قهري كم قايلة اقرن كبرون الناس مري جيقنا يقواز مالو جينا صحاي بريقا الله رهوا صديقا صلاة جيقنا دقماي تبيقا سلمات كبري انت بانديراي سماي ملكتا كاب امباس هاجر إرترا واشنطن دي سي حورات منغستات أمريكا فتصامي قداية هاجر إرترا أب حورات منغستات أمريكا أطو برهانة كبيوت انتغمتي واشنطن دي سي كوابيون نواناوي بوليتيكا وكونتات دملكة سمينار سلزكايد كلهم هاجران إرتراوين بخبري تقدموا ألا تكمت سنة حادا كالتشحن إسران حادا ويدما 31st of October 2021 بوتا ECCC 2154 24th Place Northeast Washington DC 2001A جزء كساعات كتدهر غطري كساعة شدش تدهر غطري بدحان موضوع بيت صحفة إمباس هاجر إترا واشنطن دي سي
كبرا سمعتنا بنايلوم معلتي مدباتنا عجيبكم كتكونوا تسفا قبر حتى رئيتو ونقفتا انتلوكم اب voiceoferitrea.voiceoferitrea.com توكسنا اب زمت سمون بخال مدبات كساب نراخب دحان كنيو برخ سمون